كورونا نعلمنا ملو زورري حدقني حمام مخانو أبزي زحلفك إنيات بزعوق نكتاتو لقنينا ينام نفس وكفنا بزعبازي كذا في حمام يعبين أسقفلطو كسيمنا لنا كابزتفل عليها معكناتون ملو حبريتا رخيبنا ينام حبريتا مركاب وي مفلاط جن نبينو أخالي كونان وتوسانن من قد دحنة نقحت يوم نقول نجر بنقحت نرأيه تتنققوا أنت تباهلنا تقدسنتنا نقحتنا نوصيخنا نتنققينا بعزفنا الرابح يوم إذا حمام نقمانا زا مصول السبات يقزف انتليو نعنا ونقدر فنا خمزيكل بغير خرد أنا لو اتنقو من قد محرت مبقر تنققي انت داخوينو كندحن انت دلينا كنتنققي زلنا نحن حجي بوز حسابي متسنا ندي نابزي يبلنا نحد خلتي املو متو ابتي اخلو انا نبلو اما عاد خلو تازليوا نغرونا اخلنا مزينا بزي انا قبلو مالتي قبيلنا قات حاجبنا خا الكل كان قبر بقى بغمنا نكال خلو دلنا تقراري الناس افنا افاين وهابلنا كابزا بقدامي قدم 4 معالت بر قدميو بنديانير حجيجن أبرح قدلو إنا نقول كم تزلوا متم قلت زبولنا ولا مكينا خوينا أنت طويلا تزاربنا نهبل أخذنا قبل بينا من سنين أفنا أبس من الزراب يلا تواقع حجبوا معنا نقرأ كان أخا مالتي كنت أزي عن حل كان أنا حموزي أخذ زي أملك نعنا يكونوا خالد سوا يكونوا مالتي ندحنا تكاسك تقبر عليك ندحر موت كاكو يلا خان مالتي كتقول من تنقعت زبالك تقبر عليك ها لا مو دحري خاطر قوم يقولوا ولا نعها طريق يكون كان جزاتي خاص درالوها لكمي خا اجي قدين خا حتنقا عبرسن احتنا نطنققنان اتي كاب ابوتاتنا اب حقوتاتنا زورسنايو بزح غزيون انزاربولون انمكحلون ناي متحققازن متحللاين لمدي اب غزي شجر زغبر ناي فتات حطبب نعيد عمني نزبل اتحساسبه زي فكر جونت مس أنا ختل نزح حدا جني حمام كن صورن كن بدهون أي كن شجرني نام بزدخ على متن بزعق متسبب بزعق مصيبتي ما مرحوتي لولون أي منقستي بو مسرت خيرالو كله حجي عمتها له قدلت أب سلامتا أبزي بتكريستيانات أبجزها وان كاتولت مقبرالو زي تحكي تلازي أما تحب باركين أبنت كنت حلالن كنت حابر ونالنا بزوح نجار كله اللي أبتي محبرة وهي وتسكا أبزي أتوكيركم تايتلو حزبي بملو تحابر له بنوتهنا سيد حقي استسند تاريخنا كم زمسكرو أبز حلفو هجراوي عماماتنا تأنكون ألنا نبلو بلوس نبرتنا حبتنا سلماتنا بعبي دما هيوتنا أو فينا ينام إذا حدا كابتي بلوس مرأيا كبرتاتنا يو نتي ألنا نبلو صبوق بحلناون درعوا يو لمون كم تمالي متحب بارنا أحيلنا كم تي بحلنا تاريخنا زمسكرو بنقحتن لوهاتن كنو بده يزلنا أبزي تي حبرت السب زخونا نقر تحابر يدولو زخونا نقر نتي شقرنا حاونا كن حقزول لنا كن تحقاقز لنا فريحنا يزقى بير نيزقى بير تكبر كنقبر لنا يا متي حجس كنزي ندحيلها ندحر زي بالله خوينا كمان كهب على يزبل أنا كمنات يا رأي كلوا ما يتوه مني خا نحرتي بالله خوينا قل لا تحابر كي حفت ولا حنت عوغاي ولا حنت أنا كمناتي مالتها كايدا سلطن بهالي مهلاو أب كل حماق صبقوني زسر حكام أب جزي شجر بدهي أب جزي رهوا دما معبل كم تخوني كبركام سلزي سلطن بهالي ألنا نبل انتر أخوينا لومي نتقاملو بسنك زين علمنا أشجير وازلو نهاجرناون أنصلالي وازر كب حمام بمورالن بقطبا نزدخو مسبات كله جدن سلازخونه نخلو زبالة إجامنا نكبر هو زي سب زفوتون إجابير زفوتون صراحة عنديو تمتحل لايك أنا هنا أنت يتبهال ناس لازخونها أنت يو أب قربيت كان تايلو أب طاعة من له أنت يخون له زيتات متحل لاي أنا فوتو إجابير كفوتو صبوا مسرح سي صبوا سلازخونه من زخونه نجر بعلها تحاسبه جزا خراي انتايو انتاي كتحجزي خا انتاي كز زي تسبناتو اتحساسبا سايل قدام النت كم دقه سباتو متن كنغبرو زغبانا رهراهن نحدحنا متحجزازن نحدحنا دنقاسه اب كندي مچكان دنقاسه
ምክንያቱ እንተልካኒ እዛ ንሽተይ ጻጸባይታ ከማን ፈጢርዋስ በኃይሉ ያትነብር ንሕና ግን ኣነ ንስኻ እንድሕሪ ተጠላሊምና ካሊ መጽእ አቡ ጸሎት ምግባር ብቅንዕና ብልቢ ካብ ገሮን ላዕለ ይኮነን ተወሳኺ ግን ንንሕድሕድና ብድንጋጼ ክንተሓጋገዝ ክንኽእል ኣለና እቲ ርህራሄ ዝነበረና ቅድሚ ሕጂ እቶም ወለድና ዝገብሩ ዝነበሩ ኣጥፊና ኢና ንሱ ክጠፍየ ይብል ንሱ ክምለስ ኣለዎ እስከ እንታይ እዮም ዝገብሩ ነይሮም እቲ ድንጋጸንቲ ሓገዝ ርህራሄ ንብሎ ዘለና እንታይ እዩ ጽብቕቲ ኣነ ባዕለይ ቆልዓ ከለኹ ዘርከብ ኩሉ ኣሎ እዚኣ ሓዛ ስድራ ኣቦም ክገይሽ ከሎ ቀደም ጠለቕልካ ብሽማ ምጽዋዕ ሰበይቲ ኣይነበረን ኣንቲ እከለኮ ገይሹ እዩ ዘሎ ቆልዑት ሒዛ ዘላ ዛ ሰበይቲ እዚኣ ንሱ ክሳብ ዝምለስ እኹል ቀለብ ኣለዋ ዶ ይብላን ከይትኪ ሕተት እያ ይበሃል ነይሩ ንሳኻ ብቅንዕና ቃልዓለን ገዲፋ ወድዮ ኣለኹ ትብል ነራ ካብቲ ቀለቦም ይመቕልዋ እዚ እቲ ኣነ ረዳእካ ዝደሊ ከምዚ ዓይነት ምትሕጋዝ ምትሕብባር እዩ ነይሩ ሎሚ ኸ ከም ቀደም ሰብ ኢና እንታይ ዓይነት ሃረምረም ኣቲና ኣሎ እንታይ ዓይነት ጭካኔ ኣቲና ኣሎ ልዕለይ ንስኻ ትፈልጦ ንድሕሪት እንተተመሊስና ከም ሕብረተሰብ ንኣሽሓት ዓመታት ብሕግን ስነ ስርዓትን ዝተወደበ ኣነባብራ ንኽተል ከም ዝነበርና እዩ ዘርኢ እዚ ልምዲ እዚ እምበኣር ኣብ ነፍሲ ወከፍና ስለ ዘሎ ብመልክዕ ሓበሬታ ሓደ ነገር ንኽነተግብር ምስ ንንገር እቲ ዝጸንሐ ልምዲ ብቐጥታ ንኽነተግብሮ ክሕግዘና እዩ ዘለዎ ስለዚ ዝወሃበና ሓበሬታ ንተግብር ኣብ ገዛና ኮፍ ንበል ንገዛእ ነብስና መሊኽና ስድራ ቤትና ንከታተል ኣብ ገዛ ኮፍ ምባል ጸላዕላዕ ክብለና የብሉን እኳ ደኣ ነዊሕ ግዜ ኣብ ስራሕ ተጸሚድና ብምጽናሕና ዕረፍቲ ከም ዝተዋሃበና ጌርና ብንውሰዶ ብቐሊሉ ክንለማመዶ ኢና ንእግሪ መንገድና ድማ ባህሊ ነፍሲ ምግታእ ነማዕብል ንዝተዋሃበና ሓበሬታ እንተስ ብግዴታ እንተስ ብንቕሓት ተቐቢልና ኣለና እዚ ትዕዘብዎ ዘለኹም ስእሊ ኣቐድማ ኣቢሉ ዝተወስደ እዩ ይኹን እምበር ብድሕሪ እዚ ከቢድ መጠንቀቕታውን እንተኾነ ኣብ ከባቢኻ ምትእኽኻብ ኣይተረፈን ጸጋይ ተኽልየ ስልባ ብበሃል ራይ ባባ ጸጋይ እስከ እንታይ መስል ትዕዝብትኻ ኣብዚ ትዛወር ኣለኻ ሞ ዝተዓዘብካዮ ነገር ብሓፈሻ ኣብዚ ውሽጢ ሰሙን ክኸውን ይኽእል ኣብዚ ውሽጢ ሳልስቲ ክኸውን ይኽእል ሎሚ እውን ክኸውን ይኽእል ትዕዝብታትካ እንታይ ይመስል ነብስና እንድሕር ዘይሓጊዝናያ ጽባሕ ንጎ ምስ ነቐጽና ከምዚ ኾይንና ዋጋ የብሉን እዚ ኸ ኣይምሕርኒ መድሃኒት የብሉን ኣስፕሪን በሊዕኻ ወላ ገለ በሊዕኻ ሰዕላ ኣይኮነን እዚ መንደፍ ይመጽእና ዘሎ በዓል ኣጥልያንሲ በሽሓት ኾዱ ኣለዉ መዓልታዊ ካልኦት በዓል እስፓንያ በዓል ኢራን ህዝቢ ትኸይዳ ዘላ ህዝቢ እሲ ነብሱ ክከላኸል ክኽእል ኣለዎ ምስ ሓመምካ ምስ ወደቕካ ወይ ኣነ ዋጋ የብሉን ከለ ገና ውሕጅ ከይመጸካ መንገዲ ውሕጅ ጽረግ እኮ እዩ ውሕጅ ከዓ መጸና ኣሎ ልክ እዩ ህዝብና ሓላይ ተሓጋጋዚ ለዋህ እዩ ነይሩ ገዛና ተበላዒት ኮይና ትስማዕና ሰባት ብዙሓት ኣለና ብሰንኪ ስራሕን ግዜ ምስኣንን ኣብ ከብሒ ዝድርድርናዮ መጻሕፍቲ የብልናን ዲና ንፈትሾም እሞ ጽቡቕ ገይሮም ክሕዙናዮም ክንሪኦም ንደሊ ኣዘናጋዕትን መሃርትን ስነዳዊ ፊልምታት እስከ ግዜ ረኺብና እንከለና ንርአዮም ምስ ስድራ ቤትና ግዜ ምሕላፉን እንተኾነ ንባዕሉ ሰናይ ነገር እዩ ብሓፈሻ ሰኣን ግዜ ንብሎም ዝነበርና ዝርዝራት ሎሚ ንዘክሮም ስራሕን ጠቓሚ ነገርን ኣብ ደገ ጥራይ ኣይኮነን ዘሎ ኣብ ገዛና ዘሎ ጸጋ ንመዝምዞ ከምዚ ምስ ንገብር ክልተ ሰሙን ይኹን ወርሒ ቤን ሓሊፈን ኣይክፍለጣናን እየን እዚ እውን ሓደ ካብቲ ስልጡን ባህልን ኣተሓሳስባን እዩ ጓንሰይቲ ኮይና ስራሓት ብዙሕ ናይ ገዛ ኣለዋ ክሰርሕ ትኽእል እያ ፅሬት ኣለዋ ክትነጋግፍ ገነምታት ዝኾነ ክትገብር ትኽእል እያ ዝኸበደን ንወዳት እዩ ግን ወላ የንብቡ ዝኾነ ቴሌቪዥናት ብዙሕ ክገብሩ ይኽእሉ እዮም ኣብ ዘመን ሓበሬታ እንከለና ንምንታይ ግድን ምስ ሰባት ክንራኸብ ንደሊ እቲ ካብ ሰባት ክንሰምዖ ንደሊ ወሬ ወይ ሓበሬታ ኣብ ገዛና ኣሎ ካልእ ዘይተረጋገጸ ቤላቤሎ ግን እንታይ የድልየና ኣየድልየና ብዘየገድስ ካብ ጥቕሚ ጉድኣቱ ዝዓቢ እንተደኣ ኮይኑ እውን ኣገዳሲ ይኮነን
كم زتباهلو أب راديو ولا أب زخون متحلالف نسمع لنا رحقتكم حلو دحركا سلاماي تباهلو يباهلالو جن أبز تعذبكو أنا مؤمن إسيكا سلام كباهلو ريه حجي إذا نامت أخو خلاه تزاريبه يومن حرايلهم أبجبره علوان أجيرامني إذا نجار زي كبير سلازوخانة سجع عزز حلف أنت تعقبنا يا حي الشبل ስለምንታይ ግን ከምኡ ንገብር ኣለና ትብሊ ምክንያቱ ብዙሕ ሓበሬታ እንዲሁ ዝወሃብ ዘሎ ንርእኒ ኢና ዘለና ብዓይንና ንሪኦ ዘለና ሲ ዝሓደገኛ ኩነታት እንዳርኣና ስለምንታይ ኢና ንጋገይ እሱ ሕጂ ኣነ ቁርብ እንታይ ይብል መሲልካ ኣፍልጦ ናይቲ ህዝቢ ምናልባት ስለዘይተረድኦ እዩ ይብል በትናተይ ሓሳብ ማለት እዩ ግን ጎስጓስ ክንገብር ኣለና እቶም ዝተረዳእና ነቲ ዘይተረድኦ እንዳርኣና ክንብል የብልናን ክንዛረቦ ኣለና ከምዚ ማለት ንገዛእ ርእስኻ እዩ ገዛእ ርእስኻ እንተ ዓቂብካ ንኻልእ ሰብካ ትዕቅብ ኣለኻ ማለት እዩ ንኻልእ ሰብ ተዓቂብካ ኸኣ ስድራ ቤትካ ትዕቅብ ኣለኻ ስድራ ቤትካ ተዓቂብካ ኸኣ ሕብረተሰብካ ትዕቅብ ኣለኻ ሕብረተሰብካ ተዓቂብካ ኸኣ ሃገር ትዕቅብ ኣለኻ ማለት እዩ ስለዚ ተጠንቂቕና ኣብዚ ብምስትውዓል እንተገበርናዮ ይበልፅ ብል ኣብዚ ሕማቕ ግዜ ዓቕምና ብዘፍቅዶ ክንተሓላለን ክንተሓጋገዝን እንተኽኢልና እቲ ዝበለጸ ሰናይ ነገር እዩ ስስዕን ምዝመዛን ወሃብቲ ኣገልግሎት እንተዘይሃልዩ ሃለኽቲ ነገራት ብኣገባብ ክዕደጉን ክሽየጡን እንተኽኢሎም ትዕበትን ኣስ ዓቕምና ክነበርክት እንተኽኢልና የማነ ጸጋምና ዘለዉ ጽጉማት ክንሕግዝ እንተፈቲና ብስነ ስርዓትን ንቕሓትን ክንንቀሳቐስ ከለናዩ ባህ ዘብል ንቑሕን ስልጡንን ሕብረተሰቡን ብኸምዚ ዝምዘን ሕብረተሰብ ኤርትራ ብባህልን ስርዓትን ይዝነባበር ስስዐ ዓመፅ ዘይምትሕልላይ ንጽባሕ ጎሲኻ ንግዚኡ ጥራይ ምንባር ተራእዮም ኣይፈልጡን እዮም ዛንታ ናይ ትማል ሕብረተሰብና ዛንታ ምክብባርን ምትሕልላይን ጥራይ ዝንበብ ዓመታት ዝቝፀረ ሰረትና እዚ ካብ ኮነ ኣብዚ ሕማቕን ፈታንን ግዜ ጽቡቕ ልምድና ክንጥቀመሉን ክንግልገለሉን እዩ ዘለና ህዝቢ ኤርትራ እንታይ ነዚ መፂዎ ዘሎ ሕማም ምምካት ከም ዓብር እስተውሕዞ ክእል እዩ ምክንያቱ ሓደ ሓበሬታ ይደላ ሓደ መራሒ ይደል እምበር ንምትግበሩ ፀገም ዝባህር የለን ኩሉ ግዜ ህዝቢ ኤርትራ ሲ ንቑሕ እዩ ተግባር እዩ ጅግና እዩ በዚ ሕማም እዚ ክዳሃል ከም ዘይብሉ ኣብ ምትሕጋዝ እውን ምስ ኩሉ ኣብ ከባቢኻ ዝርከብ መንእሰይ ስድራ ቤታት ድዩ መንእሰይ ድዩ ኩላትካ ኮንካ ንዘጋጠመ ጉዳይ በዲኻ ሰጉሮ ጥራይ ዝብላና እጂ መብዛሕትኡ ግዜ እንታይ ዝብል እንታይ ዝበሃል ኣለና ኣምላኽ ፈልጠልና ኢና ንብል ወጽቡቕ ኣምላኽ ይስፈልጠልና ኩሉ ነገር እውን ኣብ ትሕቲ ኣምላኽ እዩ ግን ንሕና ክንገብሮ ዝግባአና ጥንቃቐታት ከየለን ድዩ ክንገብሮ ዝግባአና መምርሒታት ግን ክንገብር ክንክእል ኣለና ኩሉ ግዜ ንሚኒስትሪ ጥዕናን ንሚኒስትሪ መጓዓዝያን ምቃፍ እንተይኮነ ነፍሲ ወከፍ ሰብ ብናታ ሓላፍነት ኣብ ህዝቢ ከረድእ ክእል ኣሎ ነፍሲ ወከፍ ሰብ እጂ እንድሕር ነፍሰይ ጣዕመኒ ኢልካ ዝኾነ ኣብ ዕዳጋ ዲ ኣብ ካልእ ማልእ ደይከውን ስራሕ ሰራሕ ኣለኻ ጌጋ እዩ ዳጋታት ምናልባት ቀረብ የለን ይኸውን እዩ ኣብ ህዝቢ ኣስቤዛ ዋሕድ ፀኒዑ ይኸውን እዩ ሕጂ ተንደለዋ ግን ኣብ ህዝቢ ክትመቃራሕ ክትክእል ኣለካ እዛ ሓላፊት ግዜስ ከመይ ጌርና በዲህና ንወፃ እዛ ግዜ እዚኣስ በዲህና ክንወፃ ክንክእል ኣለና ምክንያቱ ኣፅናት እዩ እዚ ፅባሕ ኣለና ዲና የለና እንታይ ንፈልጥ ኒዕና ለዚ እዚኣ ብግቡእ ኩሉ ህዝቢ ኤርትራ ተረድዩ በቃ ብለውሃት ብጅግንነት ክወፃ ክእል ከም ዘለዎ እየ ዝብላኒ ኣብ ግዜ ሓጎስ እንታይ ልክየእኺ ንሎም ዘይኮነ እናተባህለ ክዕለል ሰሚዕና ኣለና ውፅኢት ናይዚ ድማ ሽሻ ይበዝሕ ኣብ ግዜ ሽግር እውን እንተኾነ ምእንቲ ጸገም ክቃለል ኣእምሮ ሰባት ክረጋጋእ እቲ ዘሎ ብግቡእ ክከፋፈል ኣለዎ ሓልዮትን ሓገዝን እውን ዓብዪ ተራ ክጻወታ እዩ ዘለዎን ንሎሚ ዘይኮነ ምትሕግጋዝን ምትሕልላይን ንመኣስ ክኸውን ከምዚ ምስ እንገብር ኣእምሮናን ኣእምሮ ሰባትን ምስ እንረጋግእ ፍርቂ ጥዕና ረኺብና ኣለና ማለት እዩ ብዘይተረጋገፀ ወረ ዝመስል ሓበሬታን ብሓደ ሓደ ስሱዓትን ዓመፅትን ክንቅለስ እንተኽኢልና ግን ንባዕሉ ሕማምን ሻቕሎትን እዩ እዚ ከምዚ ትገብሮ ዘለኹም እዚ ጽቡቕ ራእይ እዚ ይሕግዘና እዩ ሓገዚ ኢድካ ምሕፃብ ከምቲ መምርሒ ኣውፂኡሞ ዘለኹም ከምኡ እቲ ሰብ ከዓ በቲ መምርሒ መሰረት ክኸይድ ኣለዎ እሱ እዩ እቲ ሓቂ ስለዚ ኣምላኽ ሓግዝ ከዓ ጸሎት ምግባር ከዓ ዘሎ እዩ
ሕጂ ምናልባት ብዙሕ ሰብ ካሎ ኣብ ገዛ ኮፍ ምባል ኣብ ገዛ ኮፍ ንምባል ሲ ዓቕሊ ዝስእን ስለዚ እንታይ ኣነ ክልተ መዓልቲ ሶኒን ሶሉስን ገዛ ይውዒለ ይወፃኹን ሕጂ ወፃ ኣለኹ ንምንታይ ንጥዕና ኢለ ሕጂ ከም መገደድ መውፅየ ከማን ምክንያት ኣለኒ ኣስቤዛ ክገብር እየ ወፅየ ስለዚ ሲ ኣብ ገዛኻ ኮፍ ምባል ሲ ታሽሙ ይኮነን ጭንቀት ዝግብር ምክንያት የብልናን ጸሎትካ ጌርካ ኣብ ገዛኻ ትድቅስ ብምንታይ ኻ ሞት ከላኸሎ ነቲ ሕማም ዳ እንድሕር ኣብ ገዛኻ ኮፍ ደይልካ ዝኸበርኩም ተኸታተልቲ ንዝመፀ ፀገም ሓቢርካ ናይ ምቅላስ ባህልን ባህርን ጸኒሕና እዩ ምባልና ዘረባ ንምጥዓማ ኣይኮነን ነዚ ኣባህላ እዚ ብግብሪ ዝምስክሩ ዜጋታት ኣይተሳእኑን ሰናይ ተግባር ናይዞም ክንጠቕሶም ዝጸንሐና ሰባት ኣብ ዝስዕብ መደብና ከነቃልሖ ኢና ክብርታትና ጭውነትና ብዓብኡ ብሰናይ ባህሊ ዝልለ ሰብኣውነትና ኣብ ዝሕማቕን ፈታንን ግዜ ንጠቀመሉ